ዝመኸሮ፣ ዝተግሃሉ፣ ዝፈጸሞ ዕዩኡ ምድሓን ደቂ ሰባት እዩ። ስለ ዝኾነ ድማስ እንሆ ድሒንናስ ቃሉ ብኣፍና ክንገር እግዚኣብሔር ኣቑሙና። ክብሪ ንእግዚኣብሔር ኣምላኽ ይኹን። እግዚኣብሔር ይመስገን። ሎሚ እቲ ሒዘዮ ዝመጻእኩ ሓሳብ ኣሕዋት ኢና ዝብል ሓሳብ እዩ። ኣሕዋት ኢና። ኣብ ዕብራውያን ምዕራፍ 2 ክነንብብ ኢና እሞ ካብኡ ተበጊስና ክነብል ኢና። ግና ክነግረኩም ዝደሊ ነገርሲ እቲ ሎሚ ክዛረቦ ዝደለኹ ነገር ብምሉኡ ብመዘምራን ስለ እተነግረሲ ኣሕጽር ከብሎ እየ። ሕራይ ፍርቁሲ ተዓይለይ፣ ተፈጺምለይ። ክብሪ ንእግዚኣብሔር ኣምላኽ ይኹን። መዘምራን እግዚኣብሔር ይባርኽኩም። ናብቲ ክፍሊ ሓሳብና ክንከይድ እሞ እግዚኣብሔር ይመስገን። ብምንባብ እቲ ፍቕዲ፣ እቲ ምዕራፍ ብምሉኡ ክነንብቦ እሞ ድሕሪኡ ናብቲ ቀንዲ መዘራረቢ ኣርእስትና ክንሓልፍ ኢና። ዕብራውያን ምዕራፍ ካብ ፍቕዲ 1 ከምዚ ይብል፣ ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቕልብ ይግብኣና እዩ። እቲ ብመላእኽቲ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ከኣ ቅኑዕ ፍድኡ ካብ ዝቕበል፣ ምስናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ፣ ካብቶም ዝሰምዕዎ ኸኣ ኣባና ዝጸንዐስ፣ ንሕና ግዳይ ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመልኦ ይከኣለና? ነታ ብዛዕባ ንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን። ግናኸ ሓደ ስኳ ኣብ ሓደ ስፍራ መስኪሩ ኣሎ፣ ከምዚ ኢሉ፣ ሰብ ንስኻ ክትዝክሮ እንታይ እዩ? ወዲ ሰብ ንስኻ ክትኣልዮስ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ኣኽሊል ክብርን ግርማን ከለልካዮ፣ ኣብ ግብሪ ኣእዳውካ ኸኣ ሸምካዮ። ንኹሉ እውን ኣብ ትሕቲ ኣእጋሩ ኣግዛእካዮ። ንኹሉ ክግዝኣሉ ከሎ፣ ንእኡ ዘይግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግዝኦ ንሕና ሎሚ፣ ገና ሎሚ ኣይንርእዮን ኢና ዘሎና። እቲ ብምኽንያት ስቅያት ሞት ካብ መላእኽቲ ገለ እተታሕተ የሱስ ግና፣ ብጸጋ ኣምላኽ ኣብ ክንዲ ኩሉ ሰብ ሞት ምእንቲ ክጥዕምሲ ኣኽሊልን ክብርን ግርማን ተኸሊሉ ንርእዮ ኣሎና። እቲ ኩሉ ምእንትኡ፣ ኩሉ እውን ብእኡ ዝኾነ ንብዙሓት ውሉድ ናብ ክብሪ እናእተዎም፣ ነቲ ራእሲ ምድሓኖም ብስቅያት ክፍጽም ተገብኦ። ማለት፣ እቲ ዝቕድስን እቶም ዝቕደሱን ኩላቶም ካብ ሓደ እዮም። በዚ ምኽንያት እዚ ኸኣ፣ ስምካ ንኣሕዋተይ ክነግሮም፣ ኣብ ማእከል ማሕበር እውን ክዝምረልካ እየ ኢሉ ኣሕዋተይ ንምባሎም ኣይሓፍርን እዩ። ደጊሙ ኸኣ፣ ኣነ ኣብኡ ክውከል እየ፣ ከም ብሓድሽ እውን እኔኹ፣ ኣነን እቶም ኣምላኽ ዝሃበኒ ውሉድን ይብል። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር፣ ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ዘሎ ዘመን ባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ፣ ንሱ እውን ብእኡ ሓበሮም። ስለዚ፣ እቲ ሓጢኣት ህዝቢ ምእንቲ ከተዓርቕ፣ ብናይ ኣምላኽ ዘረባ ደንጋጽን እሙንን ሊቀ ካህናት ክኸውን፣ ብኹሉ ነቶም ኣሕዋቱ ክመስሎም ተገብኦ። ንሱ ባዕሉ ክፍተን እንከሎስ፣ ተሰቅዩ እሞ ነቶም ዝፍትኑ ክረድኦም ይከኣሎ እዩ። ሃሌሉያ። ክብሪ ንእግዚኣብሔር ኣምላኽ ይኹን። ንእሽተይ ክንጽሊ እሞ ሓሳብና ክንኣቱ። እግዚኣብሔር ተመስገነ ይኹን። ሃሌሉያ። ልዑል እግዚኣብሔር ኣምላኽናን ኣቦናን፣ ኣብ ሰማይን ኣብ ምድርን፣ ኣብ ትሕቲ ምድርን ኣብ ልዕሊ ኩሉ ስልጣንን ምልክን ዘሎካ፣ ሓደ እኳ ንዓኻ ዝመስል የሎን። እግዚኣብሔር፣ ንስኻ በይንኻ ኢኻ እግዚኣብሔር። ንስኻ በይንኻ ኢኻ ሓቀኛ ኣምላኽ። እንሆ ሎሚ እግዚኣብሔር ኣምላኽ ብምሕረትካን ብረድኤትካን ኣብ ቅድሜኻ ንቓልካ ክንፍትሽ፣ ካብ ቃልካ ድማ ንህይወት ዝኾነና ሓቂ ክንመሃር ተኣኪብና ኣሎና እሞ፣ ስለዚ ውዕለት እዝን ስለዚ ምሕረት እዝን ስለዚ በረኸት እዝን ነመስግነካ ኣሎና። ክብሪ ኩሉ ነቲ ዓቢ ስምካ ይኹን። ኦ ኣምላኸይ፣ እቲ ንስኻ ትገብሮ ነገር ተጸብጺቡ ኣይውዳእን፣ እቲ ንስኻ ትሓስቦ ሓሳብ ፍጹም ኣይብጻሕን እዩ እሞ፣ ስለቲ ኣዝዩ ክንሓስቦን ከነስተውዕሎን ከሎና ዝድንግረና፣ ስለቲ ኣዝዩ ዝገርመናን ዘደንቐናን ምሕረትካ ደጊምና ደጋጊምና ንባርኸካ ኣሎና። ኦ ጎይታ፣ ሕጂ ድማ እንሆ መንፈስካ ምሳና እዩ። ንስኻ ክትዛረበና፣ ንሕና ድማ ንኣኻ ክንሰምዕ፣ ቃልካ ክንሕዝ ሓይሊ ክትህበና፣ ብስም የሱስ ክርስቶስ ወድኻ ንልምን ኣሎና። ነቲ እንሰምዖ ቃልካ ኣብ ህይወትና ከነተግብሮ፣ እግዚኣብሔር ኣምላኽ፣ ብወድኻ ብየሱስ ክርስቶስ ስም ክትረድኣና፣ ብጸጋ መንፈስካ ድማ ክትድግፈና ንጽሊ ኣሎና። ቃል ካብ ልብና ክወስድ ኢሉ ዝመጽእ ዘበለ ኩሉ ናይ ጸልማት ሓይሊ እግዚኣብሔር ኣቦ ብስም የሱስ ክርስቶስ ካባና ይርሓቕ። በጌታ በኢየሱስ ክርስቶስ ስም እጽሊ ኣለኹ እግዚኣብሔር ኣቦ፣ ቃልካ ብርሃን እዩ እሞ ጸልማትና ዘበለ ኩሉ ብቓልካ ይብራህ። ስለ ኩሉ ነገር ተመስገን፣ ኩሉ ነገር ድማ ንኽብርኻ ኢልካ ግበረልና። ኣሜን። እምበኣርከስ ክብሪ ንእግዚኣብሔር ኣምላኽ ይኹን። እንተ ዘይደፊረኩምሲ ካብቲ ዘለኹሞ እሞ ሓፍ ክትብሉ፣ ኣብ ኢድኩም ሒዝኩሞ ዘለኹም ኩሉ ነገር ኣብ መሬት ግበርዎ፣ ኣብ ወንበርኩም ግበርዎ። ኣብ ከባቢኹም ንዘሎ ሰብ፣ ኣብ ጥቓኹም ንዘሎ ሰብ፣ ብየማንኩም፣ ብጸጋምኩም፣ ብድሕሬኹም፣ ብቕድሜኹም ንዘሎሲ ጥዑይ ጌርኩም ሰላም በልዎ። ጥዑይ ጌርኩም ድማ ሓውኻ እየ በልዎ። ሓፍትኺ እየ፣ ሓፍትኻ እየ፣ ሓውኺ እየ ተባሃሃሉ። ጥዑይ ጌርኩም ማለትኩም ኮይኑ ሰላም ተባሃሃሉ። ሃሌሉያ። ኮፍ በሉ፣ ኮፍ በሉ። እግዚኣብሔር ይባርኽኩም። እግዚኣብሔር ይባርኽኩም። ክንደይ ደስ ዘብል ነገር እዩ። ኣሕዋት ሰላም ክበሃሃሉ፣ ከመይ ኣለኻ፣ ከመይ ኣለኺ ተባሂሎም ደሃይ ሓድሕዶም ክተሓታተቱ፣ ኣሕዋት ምዃኖም ክነጋገሩ ብጣዕሚ ጽቡቕ ነገር እዩ። ጎይታናን መድሓኒናን ኢየሱስ ክርስቶስ ሓጢኣትና ጥራይ ኣይኮነን ኣርሒቑልና፣ ጠፊኦምና ዝነበሩ ኣሕዋት ኣራኺቡና፣ ተጣፊእና ዝነበርና፣ ዘይንፋለጥ ዝነበርና፣ ተበታቲንና ዝነበርና ስድራ ቤት ጠርኒፉና። በይንኹም ኣይኮንኩምን፣ በይንኻ ኣይኮንካን፣ በይንኺ ኣይኮንክን። ኢየሱስ ክርስቶስ ሓውና እዩ። ኣሕዋተይ ክብለና ዘይሓፍር ጎይታ ኣሎና። ጽድቅናን ክብረትናን፣ እቲ ናትና ጥበብን ክእለትን፣ እቲ ብቕዓትናን ርእዩ ኣይኮነን ብኣና ዘይሓፈረ። ውርደትና እናረኣየ፣ ሕስረትና እናረኣየ፣ መከራና እናረኣየ፣ ክፋእና ረኣየ፣ ኣሕዋተይ እና ማንም ካብኩም ኣይሓፍርን። ካትኩም ዝሪኦ ክፋእ የብለይን። ፍጥረት ኩሉ ክሪአኩም ሃረር ዝብለኩም ውሉድ ኣምላኽ፣ መላእኽቲ እኳ ከይተረፉ ነቲ ረኺብኩሞ ዘለኹም ምድሓን ክርእዩ ዝቐንእሉ ትዕድልቲ ተቐበልኩም ውሉድ፣ ክብረት እምበረይ ውርደትኩም ኣይረኣየንን እዩ። ዓወትኩም እምበረይ ድኻምኩም ኣይርእን እየ። ናትኩም ብልጽግና እምበረይ ሕስረትኩም ኣይርእን እየ። ሃሌሉያ። You know፣ ጎይታ ኣሕዋተይ ክብለና ዘይሓፈረሉ ሰዓት ምድሓንና ምስ ፈጸመ ኣይኮነን። እስከ ክንሪኦ ኢና። ክብሪ ንእግዚኣብሔር ኣምላኽ ይኹን። ሓደ ነገር እግዚኣብሔር ክምህረና ተስፋ እገብር። ሓደ ነገር ሒዝና ክንወጽእ ብጣዕሚ ተስፋ እገብር። እግዚኣብሔር ይመስገን። ኣብዚ ከነንብቦ ዝጸናሕና ክፍሊ፣ ኣብ ፍቕዲ 14 ክሳዕ 16 ዘሎ እንድሕር ደኣ ርኢና፣ ኣብ ፍቕዲ 17 ካብ 14 ክሳዕ 16 ዘሎ ርኢና፣ እንታይ ዝብል? እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ፣ ውሉድ፣ ኣስተውዕል፣ ብድሌት ስጋን ካብ፣ እዚ ብዛዕባ ኣየናይ ሕውነት እዩ ዝዛረብ ዘሎ? ብዛዕባ እቲ ካብ ኣቦኻን ካብ ኣዴኻን ዝውለዱልካ፣ ብደም ዝዛመዱኻ ኣሕዋት እዩ ዝዛረብ ዘሎ። ብስጋ እንድሕር ደኣ ኣሕዋት ክንበሃል ኮይናሲ፣ ሓደ መበቆል ክህልወና ኣለዎ። ሓቀይ ዶ? ካብ ሓደ ምንጪ ክንመጽእ ኣለና። ካብ the same family ክንመጽእ ኣለና። ኣይኮነን ድዩ? ስለዚ እዚኦም ኢሉ፣ እቲ ዝምድናኦም ብምንታይ እዩ? ብደምን ብስጋን እዩ። ብደምን ብስጋን። እንድሕር ደኣ እቶም ኣሕዋት ሓደ ዝኾኑ ኮይኖም፣ ብደምን ብስጋን ክሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ምእንቲ ክኦም ኢሉሲ፣ ንሱ እውን ብእኡ ሓበሮም እብል። ክርስቶስ ምሳና ሕውነት ዝመስረተሉ፣ ምሳና ዝሓበረሉ ጉዳይ ከ ብምንታይ እዩ እንተ ኢልና፣ ንዓና ብምምሳል። ብምንታይ? ብሞት፣ ብሞት፣ ብሞት እዩ መሲሉና። ብደምን ብስጋን ኣይኮነን መሲሉና። ብሞት ባህርና ወሲዱ፣ መንነትና ወሲዱ መጺኡ ኣሕዋተይ ኢሉና። ትርድኡኒ ኣለኹም? ንዓና ክመስል ነይርዎ። ቅድሚ ንሕና ንዑ ምሳልና ንሱ መጀመርታ ንዓና ክመስል ኣለዎ። ሓውካ ንዓኻ ክመስል ኣይትጸበዮ። መጀመርታ ንስኻ ንዕኡ ምሰል። ሓፍትኺ ንዓኻ ክመስል ኣይትጸበዪ። መጀመርታ ንስኺ ንዓ ምሰሊ። ንሕና ጸገምና እንታይ ምዃኑ ትፈልጡ? ኣብቲ ጫማ ናይ ሓውና፣ ኣብቲ ጫማ ናይ ሓፍትና ኣተና ኢና ንበኣስ። እንታይ ኮይኑ ከምዚ ዘይገበረ፣ እንታይ ኮይና ከምዚ በለት፣ እንታይ ኮይኑ ከምዚ ዘይሓሰበ፣ ከምዚ ንብል። ኣቦን ቅድም፣ እሱ ቅድም ኣብ ቦታና እዩ። ድሕሪኡ እዩ። እዚ ኣብ ትኣቱ ትኸፍለሉ ኣብቲ ሽግር ተኸውን። ትርድኡ እንደሎ መንነትና እንተዘይኮይኑ፣ ዝዘንብዕ ኣኽታና እንተዘይኮይኑ ሲ ኣሎና? እንታይ ዘሕፍር እዩ ዘሎና? ኣዝየ ዘፍቅረኩም ኣሕዋተይ ኢኹም። እዚ ኢኹም ንዓኻትኩም ኣቦታት ኢኹም፣ ገሌኻትኩም ኣሕዋተይ ትኾኑ፣ ግና ኩልኹም ኣሕዋተይ ኢኹም። ክብሪ ንእግዚኣብሔር ኣምላኽ። ዋጋ ከፊሉ እዩ ተቐቢሉና። ዋጋ ከፊልና ሓውና ንሓ ንቀበል። ኣብቲ ጌግኦም ኣረምቲ ደኣ እምበረይ ሰበርቲ ኣይንኹን። ኣብ ድኻሞም ኣበርታዕቲ መሊስና እንክም ኣይግባእን እዩ። ድሕሪኡ ኣብ ጸጽባሕ የንቅሕ። ኣብ ጸጽባሕ የንቅሓኒ፣ የበራብሮ፣ ንዓ ሰዓት ኣኺሉ ንዓ ተምሃር። ከም ክመሃር ዝግብኦ። ከም ተምሃሮ ክሰምዕ እዝነይ የንቅሖ። ንእዝኑ ድማ የንቅሖ፣ ይኸፍቶ። ሓደ ነገር ክነግሮ ደልዩ ኣሎ። ሓደ ነገር ክነግሮ ደልዩ። ሓደ ክምህሮ ደልዩ። ቀጺሉ። እግዚኣብሔር ኣምላኽ እዝነይ ከፈተለይ፣ ኣነ እውን ኣይኣበኹን ኣየድሓርሓርኩን። ረእይዎ። እግዚኣብሔር ኣምላኽ እዝነይ ከፈተለይ፣ ኣነ እውን ኣበኹን ኣየድሓርሓርኩን። እቲ ዝነበርኩ ነገርሲ እምቢ ዘብል እዩ። ኣይከይድ ኣይውዕሎን እዚ። እዚ ውርደት ኣይዋረዶን፣ እዚ ሕስረት እዚ ኣይጸሮን እየ። እንታይ መጽ ክብረት ዝኸይድ እምቢ ነገር ይሰምዕ ነይሩ። ግና ኣይኣበኹን ኣየድሓርኩን ካብቲ ዝሰማዕክዎ። እንታይ ዝብሎ ዘሎ? እምቢ በለን። ሓደ ኸይድካ ምጻዮ እምቢ በለን። ግናኸ ርእይዎ እንታይ ከም ድበሎ። ትወቱ ኣብ ናይ ኣድሓ ኣይኣበኹን። ዝባን ምዕጉርቲ ከኣ ንነጸይቲ ጸጉሪ ሃብኩ። ራእይዎ እሞ። ገጸይ ድማ ካብ ጸርፍን ቱፍ ምባል ኣይከልኩን። ራእይዎ እሞ፣ በቃ። እምቢ በልኩ፣ ኣየድሓርኩን። እንታይ እኳ ዳሲ ከምቲ ዝነገረኒ ዝቕጥቅጡ ስሌና ዝነጽዎ ዝነጽዎ ከም ዝሎም እንደይ ኣብኡ ከለዉ ክነጽዩኻ ሲ እንታይ ኣዒንቶም ኣዕሚቶም ብስጥዎ ምእንቲ ከዓ ክነበ ክብልዎ ሉሉ ከላግሉ ጡፍ ክብሉ ከዋርዱ ሓቀኛ ጸረ ሕብረተሰብ ጥራይ ነብሱ ገይሮም ክሓፍር ምእንቲ ክሽንክርዎ እምቢ በልኩም፣ እምቢ በልኩም፣ ኣየድሓርሓርኩም። ብኸምዚ ስደት ዝጠፍኡ ኣየድልዩኒ እዮም ኣይበልኩን። ኣቱም ሰባት ኣይበልኩን። እዝነይ ኣይከልኩን፣ እዝነይ ኣይዓበስኩን። ክኸይድ ሕራይ ሓርር መስዋዕትን ብመስዋዕቲ ሓጢኣትን ባህ ኣይበለካን። ስለዚ ኣነ ኣካል ኣዳሎኻ። ቶሎሲ ዓይኑ ኣይዓመተን፣ ኣይሓፈረን፣ ብኣ ኣይሓፈረን። ጽድቅና ርእዩ ግን ኣይኮነን። ብጃው ኣሚኑ ኣይሓፈረን። ንሕና ንዕኡ ፍሪ ኩሉ ነገርና። ኣብ ታሪኽ እስራኤል ከምዚ ዝብል ሕጊ ኣሎ። ካብቶም ህዝቢ ሓደ ድምፂ እንተሓመመሲ እንታይ ግበርዎ እዮም ዝበሃሉ? ካብቲ ሰፈር እንታይ ግበርዎ? ኣውፅዎ። ግዳም። መጥሂ ከይትንክዮም እሞ እሶም ከዓ እንታይ ከይኮኑ? ከይረኸቡ። ጎይታ ዕዩ ኣብ ወሰን ስፍራ ከም ሓደ ባዕደኛ ዝቕመጥ ዝነበረ ሰብ፣ ጎይታ ግን ሃበኒ ጾርካ፣ ድኻምካ ሃበኒ፣ መግደራኻ ሃበኒ፣ ስቓይካ ሃበኒ፣ መከራኻ ሃበኒ፣ ሕስረትካን ንዕቀትካን ስለምንታይ እንተልኩምንሲ፣ ጽድቅና ንጎይታ ከነቐብል ክርስትያን ደኣ እምበረይ፣ ርኽሰትና ክንህብ ንኸይድ ክርስትያን ስለ ዘይኮንና፣ ጎይታ ኸኣ ጽድቅና ክንቅበል ኣይመጸን ብለካ። ደስ ኢልዎ፣ ደስ ኢልዎ። ሓጢኣትና ክቕበል ይመጽእ እምበረ ጽቡቕና ክቕበል ኣይመጽን። ዝረኣየልና ጽቡቕ እውን የብሉን ብሎ። ጽቡቑ ክበና መጺኡ። ጽቡቕ ኣይመጺኡ። ከገን ክብጆን እዩ ዝመጸ ዝብል እምበር ኣገልግልዎ ኣይመጸን። ኣይመጸን። ይባልካ ኣይትብሎን ኢኻ። እዚ ስትረፍካ ኣይትብሎን ኢኻ ንጎይታ። እንድሕር ከምኡ ኢልካዮ እንታይ ድብለካ? ሰይጣን ካብ ርሓቕ እዩ ድብለካ። ከምዚኣ እዩ ድብለካ። እዚኣ እያ መልሱ። ይባልካ እንተ ኢልካዮ፣ እዚ ነገረይ ስድሓን ኣይትደልዮ እንተ ኢልካዮ፣ ሰይጣን ኪድ ካባይ ርሓቕ እዩ ድብለካ። You know? እሱ ኸ ንመን ደሊ? ንመን ደሊ? ምንዝርናኻ ሒዝካ ትመጾ፣ ዓመጻኻ ሒዝካ ትመጾ፣ ክፋእካ ሒዝካ ትመጾ፣ ተጋውነትካ ሒዝካ ትመጾ፣ ለምጽኻ ሒዝካ ትመጾ። ኣይገርመኩምን? ይቕበለካ፣ ይቕበለካ፣ ይቕበለካ። ስምዖን፣ መን እዩ ዝበሃል እቲ ሰብኣይ፣ እቲ ለምጻም ካህን ዝነበረ፣ እቲ ንጎይታ ምሳሕ ዝዓደሞ? ስምዖን እንዲ ሽሙ። ስምዖን፣ ረኣዩለይ ስምዑለይ ክብል። ሓደ መዓልቲ እኮ ኣብ ገዛይ እኮ ኣምሲሐዮ ነይረ እየ፣ ጃዕና እንዲ ፎ እንደ ገለ ዓዲምዎ ናብ ገዝኡ። ኩሎም እቶም ክምስክሩ ዝኽእሉ ዓበይቲ እዮም ዝበሎም ከዓ ምስኡ ዓዲምዎም። ክረኣየሉ ምእንቲ፣ ክረኣየሉ ምእንቲ። ሓንቲ ኣዝያ ፍንፍንቲ፣ ኣብ ቅድሚቶም ኩሎም መኳንንቲ ድማ ክትቀውም ትብዓት ዘይብላ ኣመንዝራ ትቕመጥ ዝነበረትሲ፣ እቲ የሱስ ኣብ ስምዖን ሎሚ እምሳሕ ኣሎ ኢሎማ። እምሳሕ ኣሎ። ኩሉ ናይቲ ምንዝርናኣ ኢንቨስትመንት፣ እቲ ኩሉ ናውቲ ምንዝርናኣ ሒዛ መፅያ። እንታይ ገበረት እዩ ዝብል? ኣብቲ ቤት ኣትያ። ኣትኩም ቀሊል ነገር ኮይኑ፣ ኣብ ርእስኹም ሲ ኣብ ስፍራ ናይ ኣይሁድ ጌርኩም ራዩ። ቅድሚ ምንታይ ጃጅመንታል እዮም እዚኦም እኮ፣ እዚ ካህናት፣ እዞም መራሕቲ ሃይማኖት ናይ ኣይሁድ ክነግረኩም፣ ብዕዳጋ ክኸዱ እንከለዉ ዝለብስዎ ልብሲ ኣለዎም። ንዕዳጋ እንድሕር ደኣ ናብ ፓብሊክ ቦታታት ክኸዱ እንድሕር ደኣ ኮይኖም። ስለምንታይ ከምኡ ለብሱ ትፈልጡ ዲኹም? ነቲ ልብሲ ስለምንታይ ይኽደንዎ? ሰብ ብማዕዶ ክለልዮም እሞ መንገዲ ክኸፍተሎም። ከይትንክዮም እሞ እቲ ሰብ ከይረኽሱ ምእንቲ። ክንድኡ ክፍለዩ ዝደልዩ፣ ክንድኡ መንቅብ ዘውፅኡ ሰባት እዮም ተኣኪቦም ዘሎ። እዛ ኣመንዝራ ግና መፅያ። ኣፎም ዝርምጥጡ ድዮም? ዝሓሚዋ ድዮም? ዝፀርፍዋ ድዮም? እሳ ብትሰምዖም ብዘይትሰምዖን ነገር ስሊኣ ሕማቕ ዘረባ ዝዛረቡ ድዮም? መሊኦም እዮም ዘለዉ ኣብቲ ቤት። እሳ ደገድሳ ዘሎኸ? ጾረይ ኩሉ ክወስድ ዝመፀ ጎይታ ኣብዚ ኣሎ። ሓው ኣለኒ። ደጊም ኣመንዝራ እናበሉ ዝፅውዕኒ ዘይኮንኩሲ ሓወይ ክረክብ እየ መፅየ ዘለኹ። መን እዩ ስምዖን ጠጠው ከብለካ ሎሚ? መን እዮም እቶም ፈሪሳውያን ጠጠው ከብሉኽ ሎሚ? መን እዩ ጠጠው ደብለካ ሎሚ ምስ ሓውኻ ከይትሓብር? ምስቲ ክንዲ ዝኣክል ዋጋ ከፊሉ መንነትካ ወሲዱ ንዓኻ ክደሊ ኢሉ ዝመፀ ሓውካ ከይትጣሲ ዝኽልክለካስ መን እዩ? መን እዩ ዝኽልክል? መፅያ ዘሎኒ ኩሉ እዚ እዩ። ኣብ እግሩ ፅቡቐይ ዝብሎ እዚ እዩ። ንምንታይ ኢኻ ትጥቀመሉ? ንምንዝርና ኩሉ። እቲ ለምፃም ሰብኣይ እንታይ ገይሩ? እዚ ሲ ከምቲ ዝብሎ እንተዝኸውን እዚኣ ከመይ ዝበልዋ ርኽስቲ ሰብ ምዃና ክፈልጥ ኣይምኽኣለን ማለት ድዩ ኢሉስ ብልቡ ሓሲቡ። ጎይታ ኸዓ ኣፉ ደትሕዝ መልሲ መሊስሉ። ሃሌሉያ። ዘሕዝነኒ ነገር ክነግረኩም፣ እንጌራ ዝቐረበኒ ስምዖን፣ ቤት ዘዳለወኒ፣ ምድሓን ተቐበለኒ እታ ሰበይቲ እንታይ ገይራ? እንጌራ ኣዳልያ? ኣየዳለወትን። ቤት ኣዳልያ? ኣየዳለወትን። እንታይ ደኣ ኣላ ገይራ? ርኽሰታ ሒዛ መፅያ። ስምዖን ከ? ምንም ነገር ኣይረኸበን። ጎይታ ኣብ ቤትካ ተመሲሑ፣ ኣብ ቤትካ ተደሪሩ፣ ኣብ ቤትካ ውዒሉ፣ ሓንቲ ነገር ከይተቐበልካ ክትተርፍ። ክልተ ሞት፣ ክልተ ሞት፣ ክልተ ሞት እዩ እዚ ነገር እዚ። ሎሚ ቃሉ ሒዝና ንዑ ዘይበቅዕ ህይወት ሒዝና ክንመላለስ እንከለና፣ ከምቲ ኢኹም ዝብለና ዘሎ ከይኮንና ክንከይድ እንከለና፣ ክልተ ሞት። ካብ ስምዖን እንታይ ፈልየና እስከ ንገሩኒ? እንታይ ፈልየና ካብ ስምዖን? እንታይ እዩ ዝፈልየካ? ምንም ኣይፈልየናን እዩ። ምንም ኣይፈልየና። ረእዩ፣ ጎይታ ኣብዚ ክነንብቦ ዝጸናሕና ኣይፈንፈነናን። ነገርና ምስ ሰምዐ ኣይተጸየፈን። ነገርና ምስ ሰምዐ ኣይሰንበደን። ይትረፈኒ ኣይበለን። ክገብሮ እየ። ኣሕዋተይ እዮም። ክብጀዎም እየ። ከናግፎም እየ። ከውፅኦም እየ። ከድሕኖም እየ ኢሉ መጺኡ። ዘገርመኩም ነገር ክነግረኩም። ጎይታ 3 ዓመትን 3 ዓመትን ፈረቓን ካብ እግሩ ከይተፈልዩ ምስኡ ዝተመላለሱ ደቀ መዛሙርቲ ነይሮሞ። ሓቀይ ዶ? ሓቀይ? ኣዎ። ናው እዚኦም ደቀ መዛሙርቱ ፈረቓን ካብኡ ተፈልዮም ውዒሎም ኣይፈልጡ፣ ሓዲሮም ኣይፈልጡን እዮም። ጽቡቕ ገይሮም ይፈልጥዎ እዮም፣ የለልይዎ እዮም። ሰለስተ መዓልትን ሰለስተ ለይትን ተፈልይዎም ምስ ተመልሰሲ ሓደ ካብኦም ከለልዮ ኣይከኣለን። ሓደ ካብኦም ከለልዮ ኣይከኣለን። ከመይ ይኸውን እስከ ንገሩኒ፣ ከመይ ይኸውን? 3 ዓመት ሙሉእ ምሳኻ ኮለል ዝበለ ሰብ ሰለስተ መዓልቲ ገይሹ ምስ መጸሲ ከመይ ኢልካ ትጋግዮ? ሓሲብኩምሉ ትፈልጡ ዶ? እንታይ ኮይኖም ደይለለይዎ? እንታይ ረኺብዎ እዮም ደይለለይዎ? ከመይ ገይሮም ክጋግይዎ ክኢሎም? ማርያም ኣየለለየቶ፣ እቶም ሰብ ኤማሁስ ኣየለለይዎ፣ እቲኦም ኣብቲ ዝነበሩ ኣየለለይዎ፣ ማንም ኣየለለዮም። ዋይ? ዋይ? እንታይ እዮም ኮይኖም? ተዓዚሞም? ተደፊኖም? እንታይ እዮም ኮይኖም? እንታይ እዮም ኮይኖም? ንገሊኹም እኮ ተዛሪብናሉ ኣለና እዚ ርእሲ፣ ንስኻትኩም ደሓን ጽንሑ። ግን እንታይ ኣሎ? መን ኣሎ ድምልስ? እንታይ እዮም ኮይኖም ደይለለይዎ? እንታይ ኮይኖም ደይለለይዎ? ብጣዕሚ ድገርመን ዝነበረ ነገር እዩ። ኖ፣ ኖ፣ ተጸበይዎ እምበር ነጊርዎም እንድዩ። ነጊርዎም እኳ እዩ፣ ልኢኹሎም እኳ እዩ። ንኣሕዋተይ ኬድክሲ ናብ ገሊላ ክቕድመኩም እየ በልዮም። ደጊም ኣብኡ ክትርእዩኒ ኢኹም እብለኩም ኣሎ ጎይታ፣ በልዎ፣ በልኦም ኢሉ እኮ ልኢኹሎም ኣሎ። እሶም ከኣ መልእኽቲ ተቐቢሎምሲ ናበይ ከይዶም? ንገሊላ ከይዶም። ሓቀይ? ስለ ተነግሮም። ኣብኡ ክመጸኩም እየ ኢልዎም። ሶ ከይዶም ንሶም ከኣ። ንመን ክጸባበይዎ ኢሎም ከይዶም? ንመን ክጸባበይዎ ኢሎም ከይዶም? ንየሱስ። የሱስ ከኣ መጺኡ። እንታይ ዝረኣዩ መሲልዎም እብል? ምትሃት ዝረኣዩ መሲልዎም ድማ ሰንበዱ። ኣብኡ እዩ ዘሎ እቲ ምስጢር። ናይዛ መልሲ እዚኣ፣ ናይዛ ሕቶ እዚኣ መልሲ ምስጢር ኣብኡ እዩ ዘሎ። እንታይ ዝረኣዩ መሲልዎም? እሶም ንመን ክርኢ ኢሎም ከይዶም? ዝርእይዎ ዘለዉ እንታይ እዩ? ምትሃት። ምትሃት እንታይ ማለት እዩ? ምትሃት ጎስት፣ ዘፍርሕ ጎስት፣ ዘፍርሕ ምትሃት። እወ። ብጣዕሚ ዘፍርሕ ጎስት። ከመይ ገይሮምሲ ንየሱስ እናረኣይዎስ ምትሃት ዝረኣዩ ይመስሎም? ጭሕሙ ተነጽዩ፣ ገጹ ብጉስጥን ገለመለን ሓባቢጡ፣ ርእሱ ብእሾኹን ብገለመለን ተፈናቒሉ፣ ነቲ ሒዝዎ ዝሞተ ኣካል ንዑ ሒዙ እዩ ተንሲኡ። ንዑ ሒዙ እዩ መጺዎም። ከለልይዎ ክሳዕ ዘይክእሉ ተደዊኑ እዩ መጺዎም። ትፈልጡ ዲኹም? ሓደ ሰብ እሱ ባዕሉ ምልክት ክሳዕ ዝህቦምሲ ከለልዮ ዝኽእል ሰብ ኣይነበረን። ኣቱም ኣሕዋተይ፣ ኣይገርመኩምን? 3 ዓመት ሙሉእ ካብ ኢዱ ተመጊቦም፣ 3 ዓመት ሙሉእ ሕማሞም ፈዊሱ፣ 3 ዓመት ሙሉእ ሞቶም ኣርሒቑ፣ 3 ዓመት ሙሉእ ማእሰሪኦም ፈቲሑ፣ 3 ዓመት ሙሉእ ምሂርዎም። ድሕሪ 3 መዓልቲ ክመጾም ከሎ ዘይምሱል መሲሉ፣ ተደዊኑ፣ ተበላሽዩ፣ እቲ ዝፈልጥዎ ዝነበሩ ግርምኡ ተቐንጢጡ፣ ሓደ እኳ ከለልዮ ኣይከኣለን። ሓደ ከለልዮ ኣይከኣለን። ሓደ ከለልዮ ኣይከኣለን። ብጣዕሚ ከብደይ ድግምጥለኒ ነገር እዩ እዚ ነገር እዚ። ሎሚ ኸኣ ንስኹም ነለልዮ ዶ ኣለና? ነቲ ከምዚ ገይሩ ናብ ሕብረቱ ዝጸውዓና ጎይታ ነለልዮ ዶ? ኣብ ሓውካ ተለልዮ ዶ? ኣብ ሓፍትኻ ተለልዮ ዶ? Do you see him? ንሓውካ ክትመዓቶ እንከለኻ፣ ክትሰብሮ እንከለኻ፣ ክትዘብሖ እንከለኻ፣ ክትዝንጥሎ እንከለኻ፣ ክትሓምዮ እንከለኻ፣ do you see Christ? Do you see? ሎሚ እኮ ካብቲ ኣብ ዓለም ዘሎ ግጭት፣ ኣብ ቤት ኣምላኽ ዘሎ ግጭት እኳ እዩ በቃ ዘፈንፍን ነገር ኮይኑ ዘሎ። ትፈልጡ ዲኹም? Do you see him? Do you see Christ? ብዛዕባ ሓውካ ክፋእ ዘበለ ክትዛረብ እንከለኻ፣ do you even ትሓስቦ ዶ ንዑ፣ ተቋጽሮ ዶ ንጎይታ? ዋጋ ዝኸፈለሉ ምዃኑ፣ ብኸምዚ ዝበለ ውርደት እተዋረደሉ ናብ ክብረት ዘእተዎ ምዃኑ፣ ሎሚ ጨርቀምቀም ኢሉ፣ ዓቕሚ ስኢኑ፣ ልብሱ ተበላሽዩ፣ ረሲሑ፣ ሓሚሙ፣ ዝኾነ ኮይኑ እንተረኣኻዮሲ፣ do you think ክርስቶስ ከምኡ እዩ ዝሪኦ? ከምኡ ዶ መስለካ ኣሎ? ከምኡ ዶ መስለክ ኣሎ? ንስኻ ድማ በልጺግካ፣ ወቂብካ፣ ተመሻሽጥካ፣ ተቐማቒምካ፣ ተኸዳዲንካ እንተኸድካሲ፣ do you think ካብኡ ዝበልጽ ክብረት ኣሎካ? ካብኡ ዝበልጽ ክብረት ኣሎካ? ጎይታ ኣሕዋቱ ክእክብ ምስ መጸ፣ ኣሕዋቱ ከለልይዎ ክሳዕ ዘይክእሉ ተበላሽዩ። ተበላሽዩ። ኣሕዋቱ ከለልይዎ ክሳዕ ዘይክእሉ ተደዊኑ። ሰብ ግና ርእሱ ስለ ዘይፈልጥ፣ ርእሱ ስለ ዘይፈልጥ፣ ኩላህና ርእስና ስለ ዘይንፈልጥ፣ ምስ ረኣናዮሲ ናትና ምስሊ ከም ዝወሰደ ኣየስተውዓልናዮን። ኣብ ኢሳያስ 53 ከምኡ እዩ ዝብል። እግዚኣብሄር እተቖጥዖ ጌርና ሓሰብናዮ እምበር፣ እቲ ለቢስዎ ዘሎስ ምስልና ምዃኑስ ኣይፈለጥናን። Why? Because we don't know ourselves. መስትያት ዝበሃል ርኢና ኣይንፈልጥን ኢና። ንዕኡ ከም ንመስል ኣይንፈልጥን ኢና። So ንሕና ጽቡቕ ዘለና እዩ ዝመስለና። እሱ ግና ናትና ምስሊ፣ እዚኹም በሉ ትመስሉ ኢሉ ነቲ ዝተደወነ ኣካሉ ሒዙ ምስ መጸ፣ ክነለልዮ ኣይከኣልናን። እረ ምትሃት እዩ ኢልናዮ። ጎይታ ዝበሎም ነገር እንታይ ድዩ ከምኡ ምስ ሓሰቡ? ንምንታይ ከምዚ ዝበለ ክፉእ ሓሳብ ኣብ ልብኹም ይትንስእ? ንምንታይ ከምዚ ዝበለ ክፉእ ሓሳብ ኣብ ልብኹም ይትንስእ? እዚ ኩሉ ነጊረኩም ከብቅዕ ዝጸባበየኒ የለን ድዩ? ንምንታይ ከምዚ ትሓስቡ? መንፈስ ዶ ከምዚ ዝበለ ስጋን ዓጽምን ኣለዎ እዩ? ንዑ በሉ ዳህስሱኒ ኢልዎም። ሽንካረይ ረኣዩ፣ ኣእዳውኩም ኣብ ጎነይ ኣእትውዎ። ኣነ ኣነ ኣሕዋተይ ኣነ። እሞ ሎሚ ደቂስና ክንሓድር ግባኣና? ደቂስና ክንሓድር ስግባኣና ዶ? የምሕረልና ዶ? ኣቱም ሰባት ሎሚ ክንገረና ጸኒሑ ኣሎ። ጎይታ ክመጽእ እዩ፣ ክመጽእ እዩ። ነቲ ዝተደወነ ኣካሉ ሒዙ ግን ኣይኮነን ክመጽእ። ሕጂ ግርማን ክብርን ለቢሱ ነቲ ንሕና እንኾኖ ምስሊ ሒዙ ክመጽእ እዩ። ክመጽእ እንከሎ መጀመርታ ምጽኣቱ ነቲ ንሕና ዝነበርናዮ ምስሊ ሒዙ መጽእ እዩ። ካልኣይ ምጽኣቱ ነቲ እንኾኖ ምስሊ ሒዙ ክመጽእ እዩ። ምስ ረኣናዮ ድማ ከም ቅጽበት ዓይኒ ዝመዋት ስጋና ነቲ ናቱ ክመስል እንታይ ክኸውን እዩ ዝብለና? ክልወጥ እዩ። ሃሌሉያ። ብዘይሓልፍ፣ ዘይረክስ፣ ዘይጽምሉ ኣካል ክትካእ እዩ። ክብሪ ንጎይታ ይኹን። ሕጂ ግና ክንሓስቦ እውን ኣይንኽእልን ኢና። እንታይ ከም ንመስል ክነቋጽሮ ክንግምቶ ኣይንኽእልን ኢና። ንሱ ግና ክገሃድ እዩ። ምስ ተጋህደ ንዕኡ ከም ንመስል ንፈልጥ ኣሎና። ሃሌሉያ፣ ሃሌሉያ። ሎሚ ደርቆስቆስ ዝበለ ስጋ ዝሓዘ ሓውካ ሓፍትኻ ትርኢ ትህሉ ትኸውን። ተዳልዩሉ ዘሎ ክብሪ ግና ብቓላት ኣይግለጽን። ሎሚ ጨርቀምቀም ዝበለ ሓውኪ ወይ ሓውኺ ሓፍትኺ ትርኢ ትህልው ትኾኒ። ክብረቱ ግና ብቓላት ኣይልካዕን እዩ። እዚ እዩ ኣሕዋተይ ክብለና ዘይሓፈረ። በዚ ጎደና እዚ ክትሓልፍ ኢኻ፣ በዚ ኸይድካ ኢኻ ንስኻ እተምጽኦም ምስ በሎሲ ኣይሓፈረን፣ ኣይሓፈረን፣ ኣይተጸየፈን፣ ኣይፈንፈነን፣ እምቢ ኣይበለን። እሺ፣ ፍቓድካ ጥራይ ይኹን። እነግረኩም ክባደት ናይዚ ነገር እዚ እንታይ ምዃኑ። ኩሉ ሓጢኣትና ተጻዒንዎ ኣብ መስቀል ምስ ተሸንከረ፣ እግዚኣብሔር ድማ ነቲ ኩሉ ክፋእና ኣብኡ ምስ ረኣዮ ገጹ ከዊልሉ። ነቲ ካብ ሕቑፉ ፈልይዎ ዘይፈልጥ ውሉዱ ገጹ ከዊልሉ። ኣምላኸይ፣ ኣምላኸይ፣ ንምንታይ ሓደግካኒ ኢሉ ክሳዕ ዘእዊ ጻዕረ ሞት ከቢድዎ ተሰቅዩ፣ ተሰቅዩ ናብ ክብሪ ምእንቲ ከእትወና፣ ናብ ክብሪ ምእንቲ ከእትወና ንዓይን ንኣኻትኩምን ነቶም ብሕጂ ዝመጹን። ደጌታት ማሕበራትናሲ ሰፊሑ ክኽፈት እዩ ዝግብኦ። ክርውሓው እዩ ዝግብኦ፣ ክዕጾ ኣይግብኦን እዩ ኣሕዋተይ። ደጌታቱ ይስፋሕ፣ ይከፈት፣ ሕብረትና ይሰስን። ኣብ መንጎና ዘሎ ፍቕሪ፣ ሕውነት ሪኦምሲ እቶም ኣብ ዓለም ዘለውሲ ነዚ ህይወት እዚ ንደልዮ ኢና ኢሎም ዝቐንኡሉ ይኹን። ክርስቶስ ስምረተይ ርኤ ኢሉ ዝሕጎሰሉ ይኹን። እተዋረድኩሉ ውርደት፣ ዝሓሰርኩሉ ሕስረት፣ ጻማ ረኺበሉ ኢሉ ዝብህጎ ይኹን። በቲ ዳሕራይ ዘመን እብለና ክርስቶስ ኣብቶም ናቱ እንታይ ክገብር? ክኸብርን ክግረምን ምስ መጸ ዝብል ጽሑፍ ኣሎ። እንታይ ክገብር? ክኸብርን ክግረምን፣ ብኡ ክግረም፣ ማርቨል ክገብር ክመጽእ እዩ። እዚኦም እዮም እቶም ተበጀኽዎም። ጻማ ናይቲ ኩሉ ስቓየይ እዚኦም እዮም። ጻማ ናይቲ ኩሉ ሕስረተይ እዚኦም እዮም ክብል ንኹሉ ፍጥረት ክገልጸና። ሃሌሉያ። ዝረኣየና ዘበለ ኩሉ ይግብኦ እዩ ነዚ ኣምላኽ እዚ ስግደት፣ ውዳሴ፣ ክብሪ፣ ንደቂ ሰባት ዝገበሮ ምሕረት ክንዲ ምንታይ ሰናዩ እናበሉ ፍግም ክብልሉ፣ ጸላእቱ እኳ ከይተረፉ ኣብ ቅድሚኡ ፍግም ክብሉ ክሰግዱ ክገልጸና እዩ። ክገልጸና እዩ። ክገልጸና እዩ። ሎሚ ግን እብላ ኣሎ ጎይታ፣ ሎሚ ግን እብላ ኣሎ። ተለልዩኒ ዶ? ተለልዩኒ ዶ? ኣብቲ ንእሽተይ ትብሎ ሓውካ ኣነ ብኡ ኣለኹ። ኣብቲ ድኹም እዩ ኣይጠቅምኒ ትብሎ ኣነ ብኡ ኣለኹ። ኣብታ ተስፋ የብላን ዝበልካያ ኣነ ብኣ ኣለኹ። ተለልዩኒ ዶ? ተለልዩኒ ዶ? ተለልዩኒ ዶ? ኣዒንቲ ልቦናና ይከፈት። በጌታ በኢየሱስ ክርስቶስ ስም እብለኩም ኣለኹ። ኩሉ ነገርሲ ከም ግልጺ ኮይኑ ይገለጸልና። ሎሚ ኣሕዋተይ፣ ንብዙሓት ዝጸውር ልቢ ደኣ እምበረይ፣ ንብዙሓት ዝዕጾ ልቢ ኣይተቐበልናን። እቲ ዝነበርናዮ መንነትና ኣብ መስቀል ሰቒሉ ቀቲልዎ እዩ። ኣየናይ መንነት ኢና ሕጂ ህይወት ሂብና ክነስርሖ ንፍትን ዘሎና? ንሱ ግና በዚ ንበሩ፣ እዚ ኢኹም ንስኹም ኢሉ ዝሃበና ህይወት ግና ኣሎ፣ ናይ ክብረት ህይወት። ንግዚኡ እኳ ምርኣዩ ስኢንና እንተሃሎና፣ እሱ እዩ ግና እቲ ህይወትና፣ እሱ እዩ እቲ ሓቅና። ኣብ መወዳእትኡ ክዛዝም እንከሎ ጎይታ እንታይ ገይሩ? እንታይ እዩ ገይሩ? ትዝክርዎ ዲኹም? ኣብቲ መስቀል ተሰቒሉ እንከሎሲ፣ የሱስ ድማ ብዓብዪ ድምፂ ጨደረ፣ ነፍሱ ኸዓ ወፀት ይብል። ሽዑ እንታይ ተገይሩ? እንታይ ተፈጢሩ? እንታይ ተፈጢሩ ሽዑ? እንታይ? መጋረጃ ካብ ላዕሊ ክሳዕ ታሕቲ። ኣስተውዕሉ፣ ሕራይ። ካብ ታሕቲ ክሳዕ ላዕሊ ይኮነን ተቐዲዱ እቲ መጋረጃ። ካብ ላዕሊ ክሳዕ ታሕቲ። እንታይ ማለት እዩ? እንታይ ማለት እዩ? በቲ ውርደቱ፣ በቲ ሞቱ፣ በቲ ስቓዩ፣ በቲ ኩሉ ጉስቁልንኡ ነቲ ኸልካሊ ቐጽሪ ቀንጢጥዎ። ሃሌሉያ። ገጽ ንገጽ ምስ ኣቦና ክንረአ ደገ ኸፊቱልና። ክብሪ ንእግዚኣብሔር ኣምላኽ ይኹን። እስከ ክነግረኩም ብዛዕባ እዚ መጋረጃ እዚ። እንታይ ዝገብር መጋረጃ እዩ እቲ መጋረጃ እቲ? እንታይ ዝገብር እዩ ነይሩ? እንታይ ክገብር እዩ ነይሩ? እንታይ ክገብር? እንታይ ክገብር? መጋረጃ እንታይ ዝገብር? ኣቱም ሰባት፣ እዚ እኮ ዋላ ሓንቲ እንታይ ዝበሃል ኣይድልን፣ ዋላ ሓንቲ ዋላ መጽሓፍ ቅዱስ ኣይተንብብ። መጋረጃ እንታይ ዝገብር? ይጋርድ። ይጋርድ። ስለዚ ንሓደ ክንኣትዎ ዘይግብኣና ክፍሊ ከይንኣቱ ምእንቲ ክጋርደና ተባሂሉ ዝተገብረ መጋረጃ ነይሩ። እዚ መጋረጃ እዚ ናይ ምንታይ ተምሳል ምዃኑ ትዝክርዎ ዲኹም? ናይ ምንታይ ተምሳል ምዃኑ? እዚኣ መጽሓፍ ቅዱስ ምንባብ ተድልያ እያ። እታ ናይ መጋረጃ ኣይተድልያን እያ። እዚኣ ተድልያ። ናይ ምንታይ ምልክት እዩ እዚ መጋረጃ እዚ? እዚ መጋረጃ እዚ ናይ ዘፍጥረት ምዕራፍ 3 ፍቕዲ 27 ዘሎ ክፍሊ ምልክት እዩ። ኣዳም ካብቲ እግዚኣብሔር ኣምላኽ ኣይትብልዓዮ ኢሉ ዝኣዘዞ ኦም ፈቓድ ኣምላኽ ጥሒሱ ምስ በልዐ እሞ ምስ ሓጠ፣ እግዚኣብሔር እንታይ ኢሉ? እንሆ ድማ ደጊም ኣዳም ከም ሓደ ከምዚ ኸማና ክፉእን ጽቡቕን ዝፈልጥ ኮይኑ ኣሎ። ስለዚ ድማ ኢሉ፣ ሕጂ ኢዱ ናብታ ኦም ህይወት ከይዝርግሕ እሞ ካብኣ ወሲዱ ድማ እንታይ ከይገብር? ከይበልዕ። ሽዑ ኸ ዘለኣለማዊ ከይከውን። ኣምላኽ ኣዳም ዘለኣለማዊ ክኸውን ድዩ ዘይደሊ ኮይኑ? ኣይኮነን። ምስ ሓጢኣቱ ግና ዘለኣለማዊ ክኸውን ኣይደለዮን። እሱ እንታይ ደልዩ? ከድሕኖ ምእንቲ ኣዳም እንታይ ክኸውን ደልይዎ? መዋቲ ክኸውን። ስለዚ መዋቲ ምእንቲ ክኸውንሲ ናብታ ኦም ህይወት ትወስድ መንገዲ እንታይ ገበራ እዩ ዝብለና? ሃልሃልታ ሰይፊ ብዝሓዘ ኪሩብ መልኣኽ ገይሩ ነታ መንገዲ እንታይ ገበራ? ዓጸዋ ብል። ዳሕራይ ዘመን መጺኡ፣ ዳሕራይ ዘመን ንሙሴ እግዚኣብሔር ኣምላኽ ቤት መቕደስ ስርሓለይ ምስ በሎ፣ ነቲ ቤት መቕደስ ድማ ሰለስተ ክፍሊ ግበረሉ ኢልዎ። ኣጸድ ዝበሃል ኣሎ፣ ኩሉ ህዝቢ ዝእከበሉ፣ መስዋእቲ ዝግበረሉ ገለ። ሽዑ ቅድስቲ ዝበሃል ኣሎ፣ እቲ እንጌራ ምርኣይ፣ እቲ ሸውዓተ ቀንዴል ደገለ ዘለዎ። ኣብ ውሽጢ ድማ ቅድስተ ቅዱሳን ዝበሃል ክፍሊ ኣሎ፣ ኣዝዩ ቅዱስ ናይ እግዚኣብሔር ዙፋን ዝውክል ክፍሊ ማለት እዩ። ነዚ ክፍሊ እዚ ኢልዎ፣ ካብቲ ካልእ ክፍሊ ናይቲ ቤት መቕደስ ብመጋረጃ ጌርካ ዕጸዎ። ናብኡ ምእታው ክልኩል እዩ። ዋይ፣ እታ መንገዲ ህይወት ጌና እንታይ ኮይና ኣላ? ተዓጽያ ኣላ። ሰባት ነዚ ከስተውዕሉ ምእንቲ ንሙሴ ከምዚ ኢልዎ፣ ኣብቲ መጋረጃ ድማ ምስሊ ናይ ኪሩብ መላእኽቲ ግበረሉ። ኣስተውዒልኩም ትፈልጡ ዶ? ምስሊ ናይቲ ነታ መንገዲ ህይወት ዝሕሉ ዘሎ መልኣኽ ኣብቲ መጋረጃ ግበረሉ። እንታይ ማለት እዩ? ናብቲ ቅድስና፣ ናብቲ ህይወት ዝህብ ስፍራይ ክትመጹ ጌና ኣይፈቕደልኩምን እየ። ተዓጽዩ ዘሎ። ትርድኡኒ ዘለኹም? ስለዚ ኣብ ዓመት ሓንሳእ ሓደ ካህን ንህዝቡን ንገዛእ ርእሱን ስለ ሓጢኣቱ ምስ እግዚኣብሔር ኣምላኽ ኣተዓሪቑ ናበይ ይኣቱ? ክዓጥን ናብታ ቅድስተ ቅዱሳን ኣቱ። እዚ ካህን እዚ ናብዚኣ ክኣቱ እንከሎ ብኽንደይ ራዕራዕ፣ ብኽንደይ ፍርሒ፣ ብኽንደይ ሸቆጥቆጥ እዩ ዝኣቱ። ኩለንተን እግዚኣብሔር ዝበሎ ናይ ቅድስና ስርዓት እንተዘይፈጺሙ ካብታ ክፍሊ እቲኣ ብህይወቱ ኣይወጽእን እዩ። ከውጽኦ ዝኽእል ከ የለን። ስለዚ እንታይ ገብርዎ? ነዊሕ ገመድ ኣብዚ ሽምጡ ይኣስርዎ። ኣብቲ ደገ ኮይኖም እታ ገመድ ይሕዝዋ። ክንደይ ደቂቕ እያ ትወስድ እታ ዓጣን ምዕጣን? 15 ደቂቕ ድያ፣ 20 ደቂቕ ድያ፣ ፍርቂ ሰዓት ድያ ይጽብጽቡ። ዳሕራይ እንድሕር ደንጉዩ ይውጥጥዋ ነታ ገመድ። ኣትዩ ከውጽኦ ድፍትን ኣብኣ ይተርፍ ምስኡ። ፐርከ ናበይ ኢኻ ትቃላዕ? ኣብቲ ቅድስተ ቅዱሳን ናብ ቅድስና ኣምላኽ ኢኻ ትቃላዕ። ሓጢኣትካ ከይነጽሀ ናብ ቅድስና ኣምላኽ እንድሕር ደኣ ተቓሊዕካ ኸኣ ቅድስንኡ ከም ዝባላዕ ሓዊ እዩ ዝብለና እቲ ቃል ኣምላኽ። ሞኽ ከየበለ ኸኣ ኣይሓድገካን እዩ። ጥፍኣት ጥራይ ይጽበየካ። ጥፍኣት ጥራይ። ብኸምዚ ዝበለ ከቢድ ፍርሂ፣ ራዕዲ እዮም ዝኣትዉ ነይሮም። ክነግረኩም፣ ሓደ ናብዛ ክፍሊ እዚኣ ብፍታዉ ወለንተኛ ኮይኑ ሎሚ ኣነ ክኣቱ እየ ዝብል ካህን ኣይነበሮምን። That's why ኩሉ ሻዕ ብዕጫ ዝግበር ዝነበረ። ብዕጫ እያ ነይራ። ዕጫ እንተበፂሓትካ ኣማራፂ የብልካን። ምክንያቱ ፈትዩ ድኸይድ የለን። 24 ካህናት ኣለዉ፣ ማንም ካብዚኦም ፈትዩ ኣይከይድን እዩ ናብዚኣ። እዋ ተጠፋእኹ ክኸይድ ይብል። ገለ ነገር ተረሳዕኩ ኸ? በዚ ኸ ገለ ሕርሚ ድሓዛ ካልእ ሰብ ተፀንሓ ተለከመኒ ካብቲ ውሽጢ ምስ ኣተኹ። ሶ ፈትዩ ድኸዳ የለን። ኩሉ ሰብ ድፈርሃ ክፍሊ እያ እዛ ክፍሊ እዚኣ። ሶ ዕጫ ገብሩ። ንዘካርያስ እንታይ በፂሕዎ? እንታይ በፂሕዎ? ኣነ ክኸይደ ገለ እንዳበለ ተሃኒኑ ገለ ኣይኮነን ከይዱ። ዕጫ በፂሕዎ። ኣማራፂ ዝበሃል ነገር የብሉን። ሶ ይኸይድ፣ ይኸይድ። 10 ግዜ ቸክ ዝገብር ድኸውን ኢለ ድሓስብ ኣነ እቲ ካህን ክኣቱ እንከሎ ናብኣ። እዚኣ ገይረያ ድየ? መዓ ቸክሊስት ህልዎ ኸውን እዩ። ቲክ፣ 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 ቲክ እንዳገበረ ደም ነፂገ ዶ ኹን ናብቲ ህዝቢ? እወ። ናብ ርእሰይ ከ ደም ነፂገ ዶ? እወ። ደም ከ እኹል ሒዘ ኣለኹ ዶ ኣብቲ ቁራዕ? እወ። ከምዚ ኸ ገይረ ዶ? እቲ ኸ ገይረ ዶ? መዓት ነገራት እዩ ድሕሉ። ብህይወት ክምለስ እንድሕር ደኣ ኮይኑ። ራይ። ደም ከይሓዘ ናብዚ ክፍሊ እዚ ኣይኣቱን እዩ። ክርስቶስ የሱስ ደሙ ኣፍሲሱ ሓንሳብን ንሓዋሩ ነዚ መጋረጃ እዚ ቀንጢጥዎ። ቅንጥጥ። ሃሌሉያ። ቀንጢጥዎ። ሎሚ እቲ ዝቐለለ ነገር ኮይኑልና ደሎ ክነግረኩም። ኣብቲ ዘመን እቲ፣ እቲ ዝኸበደ ዝነበረ ስርዓት ሎሚ ዝቐለለ ኮይኑልና ደሎ ገጽ ኣቦና ክንርኢ፣ ኣብ ዙፋኑ ክንቀርብ፣ ገጽ ንገጽ ክንዛረብ ምስኡ፣ ኣባ ኢልና ክንጽውዖ፣ ዝደለናዮ ዘበለ ክንልምኖ እሞ ክህበና ቀሊሉልና። ብምንታይ ግን? ብውርደትን ሕስረትን መከራን ናይቲ ዓቢ ሓውና፣ ናይ ጎይታናን መድሓኒናን ኢየሱስ ክርስቶስ ወዲ ኣምላኽ። ኣቕሊልዎ፣ ከምዚ ገይሩ ኣቕሊልዎ፣ ኣቕሊልዎ። ንምንታይ ደኣሉ ዝኸብደኒ ንዓይ ሕጂ? ምስ ሓፍተይ ሰላም ክበሃልሲ ንምንታይ እዩ ዝኸብደኒ? ምስ ሓወይ ሰላም ክበሃልሲ ንምንታይ ደኣሉ ዝኸብደኒ? ከምዚ ገይሩ ህይወት ዘቕለለለይ ጎይታ እናሃለወኒ እንከሎ፣ ሓወይ ክብለኒ ዘይሓፍር ብኣይ፣ ርኽሰተይ እናረኣየ ሓወይ ክብለኒ ብኣይ ዘይጽየፍ ጎይታ እናሃለወኒሲ ንምንታይ ደኣሉ ዝኸብደኒ ሎሚ? ንምንታይ ይኸብደና ህይወትና ንጎይታ ክንህብ? ንምንታይ ይኸብደና ክነግዝኦ? ነገራትና ኩሉ ንስኻ ምለኮ ክንብል ንምንታይ ድኸብደና? እንታይ ዝተርፈና ነገር ኣሎና እስከ ንገሩኒ። ሕስረትን ውርደትን ሕፍረት እንተ ደይ ኮይኑሲ እንታይ ድተርፈና? እንታይ ተርፈና? ንጎይታ ሂብካ ህይወትካስ እንታይ ትኸስር? እንታይ ትኸስር? ንሓውካ ተዓጊስካዮ፣ ይቕረ ኢልካሉ፣ ጼርካዮ፣ ዓቕሊ ለቢስካ፣ ተመላሊስካ፣ ምስ ሓውካ ብፍቕሪ እምበረይ ብኻልእ ነገር ምንም ነገር ዘይትራኸብ ምዃንሲ እንታይ ደጨንቕ ነገር ኣለዎ? ንምንታይ ድኸብድ? ንምንታይ ንሕንሕን? ንምንታይ ኣብ ኩርምትና ንሕዝ? ንምንታይ ልብና ብቂምን በቐልን ዝመልእ? ስለምንታይ ንቕየም? ዋይ? ዋይ? ኣነ ክርዳእኒ ዘይክእል ነገር እዚ እዩ። ኣብ ህይወተይ ዝጸልኦ ነገር ክነግረኩም። ኣነ ክሓርቕ መዓት እየ፣ ግን ቀልጢፈ ድሓርቕ፣ ቀልጢፈ ተዛሪበ ቀልጢፈ ድውድእ ብባህሪየ። ግና ተዛረብክዎ ዘረባ ኣይዝክርን እየ። ሽግረይ ንሱ እዩ። ሕጂ ሰብሲ ከምዚ ኮ ኢልካኒ ኔርካ ኢኻ ኢሉ እንድሕር ጸብጺቡለይ፣ ከምኡ ገይሩ ዘናድደኒ ነገር የለን። ስለምንታይ ከምኡ ከም ዝበልክዎ ክዝክር ስለ ዘይክእል፣ እታ ከምኡ ደበለትኒ ምኽንያት ክዝክራ ስለ ዘይክእል፣ እሱ ዝበለኒ ነገር ክጽብጽቦ ስለ ዘይክእል፣ ኩሉ ሻዕ ገበነኛ ኮይነ እየ ዝርከብ። ከምዚ ደይ ኢለ፣ ገለ ኢለ። ሕጂ ከምኡ ገይሩ ዝጽብጽበለይ ሰብ ኣይፈቱን እየ። ጸብጺቡ ዝዛረበኒ ሰብ ኣይፈቱን እየ። ጉዳይ እንድሕር ኣሎካ፣ ድሕሪ ሕጂ ዋላ ኣብኣ እንሻዕ እንሻዕ ንዛረብ ምሽ፣ በቃ ድሕሪኡ ክትለዓል ኣይደልያን እየ እታ ጉዳይ። ብኸምኡ ኢና ክንውድእ ዘለና። እንተ ደይ ኮይኑሲ፣ ሓደ ግዜ ከምዚ ነይሩ፣ ሓደ ግዜ እቲ ነይሩ፣ ሓደ ግዜ እቲ ተባሂሉ፣ እዚ ኢልካኒ፣ እዚ ደጊምካኒ። እንታይ ኢኻ ትገብር ነይርካ ሽዑ? ኣነ እዚ ኩሉ ክገብር ከለኹ እንታይ ትገብር ነይርካ? ከመይ ኢልካ ትድርኸኒ ነይርካ ነዚ ንኽብለካ? ኣነ ይዝክሮን እየ፣ እሞ ኣዘክረኒ። እስኻ ኣነ ድበልኩኻ ጥራይ ትዘክረለይ በጃኻ። ኣነ እስኻ ድበልካኒ ድማ ኣዘክረኒ። ኣነ ክዝክር ኣይክእልን እየ። ሽግር ኣሎኒ። ግና እንድሕር ከምኡ ኮይኑሲ ብጣዕሚ እዩ ድሕርቐኒ። ብጣዕሚ እዩ ድሕርቐኒ። ከም ሰብ እየ ድብለኩም። ግን ኣብ ከምኡ ክንበጽሕ እውንሲ ኣይግባእን እዩ። ኣቱም ሰባት ክንደይ ብሉጻት ኢኹም ንስኻትኩም፣ ኣብ ቅድሚ ኣምላኽ እብለኩም ኣለኹ። ክንደይ ብሉጻት ኢኹም። ንኻልኦት ከኣ ናብ ከምዚ ዝበለ ክብሪ ክተእትዉ ጸጋን ሓይልን ናይ መንፈስ ቅዱስ ኣባኻትኩም ኣሎ። ተዓዲልኩም ኣለኹ። ኣሕዋተይ፣ ፍቕሪ እምበረይ ባእሲ ኣየጸብቐልናን እዩ ድሕሪ ደጊም። ፍቕሪ፣ ሕውነት፣ ሕውነት እምበረይ ካልእ ዘመልክዓልና ዘኽብረና ነገር የብልናን። የብልናን። ኣይንባኣስ፣ ኣይንባኣስ። ኣይንኮራረ። ክንጋገ ንኽእል ኢና። ግናኸ ኣቦና ሓደ እዩ። ውሉድ ኢና፣ ኣሕዋት ኢና፣ ኣብ ሓደ ስድራ እንነብር ሰባት ኢና። ኣነ ሕጂ ውሉድ እየ፣ ሓውኩም እየ። ምቕጻዕ ዘድልየኒ እየ፣ ግን ምእራም ዘድልየኒ እየ፣ ጌና ክመዓድ ዘሎኒ እየ፣ ጌና ክስራሕ ዘሎኒ እየ፣ ጌና ክምዕባይ ዘድልየኒ ሰብ እየ። ግናኸ ኣብ ቤት ኣቦይ ዝነብር እየ። ሃሌሉያ። ኣቦ እናቐጽዐ፣ ብኣኻትኩም ድዩ ብኻልእ ድዩ እናቐጽዐ የዕብየኒ። ናብ ምስሊ ወዱ ክሳዕ ዝበጽሕ ይጓስየኒ። ያ ስብር ተዘብለኒ በብዝተጋገኽዎ እንታይ ተስፋ ኣሎኒ? እንታይ ተስፋ ኣሎኒ? ኣብ ቤቱ እናቐጽዐ ዝዕቢ ኣቦ ካብ ሃለወና፣ ንምንታይ ኢና ንሓድሕድና ንመናጨት? ንምንታይ ኢና ንሓድሕድና ንፋጋእ? ንምንታይ ኢና ንሓድሕድና ንናጸ? ክርዳእኒ ኣይክእልን እዩ ዘሎ። ታሪኽና እዚ ኮይኑ ተሪፉ። ኤርትራውያን ኣብ ዝኸድካዮ ዓዲ፣ ኣብ ዝሰማዕካዮ ጉዳይ፣ ኤርትራውያን ንሓድሕዶም ተፈናቒሎም፣ ኤርትራውያን ንሓድሕዶም ተፈላሊጾም፣ ንሓድሕዶም ከም ተፋጊኦም፣ ንሓድሕዶም ከምዚ ኮይኖም። እዚ ኮይኑ ታሪኽና እዚ። ዋይ? ዋይ? ብዛዕባ ኤርትራውያን ካልእ ክስማዕ ዝኽእል ነገር የለን? ስምና እዚ ክኸውን፣ ኣብ ቤት ኣምላኽ ከምኡ፣ ካብ ቤት ኣምላኽ ወጻኢ ከምኡ፣ ኤርትራውያን ኣብ ዘለውዎ ከባቢ ምንባር ዘጸይፍ፣ ዘሰቅቕ ነገር ክኸውን፣ ጎረባብትና ዝጽየፉና ሰባት ክንከውን። ኣቱም ኣሕዋተይ፣ ምድሪሲ ንዓና እያ ትጽበ ዘላ። እግዚኣብሔር እዛ ምድሪ እዚኣ ጽባሕ ኣብ ኢድና ከምጽኣ እዩ። ኣብ ኢድና እብለኩም ኣለኹ፣ ኣብ ኢድና ከምጽኣ እዩ። Are you ready now? ልብኻሲ ተዳልዩ ዶ ኣሎ ክትቅበላ? ምድርኻ ክትቅበልሲ ልብኻ ድሉው ድዩ? ድሉው ድዩ ልብኻ? በደል ሓውካ ክትዕገስ ዘይትኽእል፣ ይቕረ ዘይትብል፣ ቂመኛ ልቢ ሒዝካሲ፣ ነታ ምድሪ እቲኣሲ ንኽፋእ እንተ ደይ ኮይኑ፣ ከመይ ኢልካ ኢኻ ንዝሓይሽ ሰላም ክትኮና? ኣይትኾናን ኢኻ። ኣይንኾናን ኢና። ኣይንኾናን ኢና። እዚ ዘላቶ ሕሻ። ንሕዳ ደይ ንልወጥ ኮይንና። እቲ ዘላቶ ሕሻ። ይእከላ። ጽባሕ ንግሆ ኸ ብኣና ትደሚ ምድሪ ክንቅበል? ብኣና ዝጓሳቆሉ ወለዶ ክነዕቢ? ጽባሕ ንግሆ? ኣብ ምንቲ ምንታይ? ኣብ ምንቲ ምንታይ? ስለዚ ኣእምሮና ንኽፈቶ፣ ልብና ነስፍሓዮ፣ ብጸጋ ኣምላኽ ትሕት ምባል ንላመድ፣ ንሓድሕድና ንጸዋወር፣ ንፋቐር። ዕዳ ፍቕሪ እንተ ደይ ኮይኑ ካልእ ዕዳ ኣብ ሕድሕድና ኣይሃልወና፣ ኣይሃልወና። ዝልምነኩም ነገር፣ ዝልምነኩም ነገር እዚ እዩ። ዝልምነኩም ነገር እዚ ነገር እዚ እዩ። ግን ኣነ ኣይኮንኩን ድማ ዝልምነኩም። ኣነ እውን ካብቶም ዝልመኑ እየ። በጃኻ ንዓ ከም ዝኹን ዝበሃል ዘለኹ እየ። ጎይታ ዝልምነና ነገር እዚ እዩ። ጎይታ ዝልምነና ነገር እዚ እዩ። እመኑ ንብለኩም ኣለኹ። ክንደይ ነገር ሰሚዕና ኢና። ክንደይ ነገር ርኢና ኢና። ተረዲእኩም ኣለኹም። ንዓለም ብርሃን ክንከውን እግዚኣብሔር ከምዚ ክልእኸና እዩ፣ ከምዚ ናብ ምድሪ ዓረብ ክሰደና እዩ፣ ናብ ከምዚ ክሰደና እዩ። ነዛ ደይጠቅም፣ ሓንቲ ደይጠቅም ዓዲ ክተመሓድር ደይከኣልካ፣ ክትከውን ደይከኣልካ፣ ንሓድሕድካ ክትከውን ደይከኣልካ ዘለኻ ምድሪ ዓረብ እንታይ ክትእትወሎም? ዘለዎም ደይኣኽሎም እንታይ ክትደግሞም? ኬድካዮም እንታይ ኢኻ ክትገብር? ናብ ካልእ ምድሪ ከድካ እንታይ ክትገብር? እታ ዘላቶም ስኒት ክትብትን? ዋይ? እንታይ ድብል እቲ ቃል እግዚኣብሔር ኣምላኽ? ሓደ እኳ ኢሉ ኣሎ፣ ነቶም ናቱ ብስጋ ኣዝማዱ ምሕላይ እንዲ ድብንሽ ዘይክእል እንተሎሲ ካብቲ ዘይኣምን እንታይ ዝገብር ኢልዎ? ዝገደደ እዩ። ኣብቶም ናትካ ኢኻ ትለማመድ። ኣብ ሓድሕድና ንለማመድ፣ ንሓድሕድና መጀመርታ ንፋቐር። ኣብ ማእከልና፣ ኣብ ሓድሕድና። ንሕና ክትርድኡኒ ኣለኹም፣ ብዙሕ ነገር ከፋቕረና ዝግብኦ ነገር ኣለና። ከባእሰና ዝግብኦ ከ ኣዝዩ ሒደት እዩ። ንሕና ነቲ ብዙሕ ሓዲግና ኣብቲ ሒደት ቆምጣዕጣዕ ንብል ኣሎና። ክነግረኩም፣ ቀዳማይ ከፋቕረና ዝግብኦ ሓደ ኣቦ እዩ ዘለና። ኣሕዋት ኢና። ብክርስቶስ የሱስ ኣሕዋት ኢና። ክንፋቐር ይግብኣና። ካልኣይ ከፋቕረና ዝግብኦ ሓደ መንነት እዩ ዘሎና። ኤርትራ፣ ምድራዊ መንነትና ሓደ እዩ። ኤርትራውያን ኢና። ክንፋቐር ይግብኣና እዩ። ክንበኣሰሉ ዝግብኣና ኸ የብልና። እንድዒ ኣነ ክረክብ ኣይክእልን እየ። እሞ ካበይና ዳ ፍሒርና ነምፅኦ ዘለና? ካበይ ኣምፂና ኢና ዳ ንባስ ዘለና? እንድዒ ይፈልጥን እየ። ምኽንያት ደይብልካ ስቕ ኢልካ ትበኣስ ትውዕል። ንምንታይ? You know? So እግዚኣብሔር ይደግፈና። እግዚኣብሔር ይደግፈና። ሎሚ ብሓቂ ብለኩም ኣለኹ፣ ናይ ምሕዳስ መዓልቲ ይኹነልና። ሎሚ ብሓቂ እቲ ዝዝመር ዝነበረ መዛሙራት ንመንፈሰይ ብሓቂ ነቕኒቕዎ። ኩሉ እቲ ክዛረቦ ዝደለኹ ነገር ሎሚ እቶም መዘምራን ኢሎምለይ። That's why ሕፂረዮ እምበረይ፣ ክሳብ ሰዓት 3 ገለ እየ ክሕዘኩም ሓሲበ ነይረ። ኣምላኽ ረዲእኩም ኣሎ። ኦኬ፣ ሶ ኣብ መዝሙር ዳዊት፣ መዝሙር ዳዊት 133 ዘሎ ሓሳብ ክንርኢ እሞ ክንውድእ ኢና። እግዚኣብሔር ይመስገን። መዝሙር ዳዊት 133 እንታይ እዩ ዝብለና? መዝሙር ዳዊት 133 ካብ ፍቕዲ 1 ጀሚሩ ክሳዕ ፍቕዲ 3 ዘሎ ዝኸፈቶ ዘበለ የንብበለይ። ዓው ኢልኩም። መዝሙር ዳዊት ዝኸፈተ የለን ክሳዕ ሕጂ። ዓው ኢልኩም ኣንብቡለይ። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ሕራይ ውፅኢቱ ራእይዎ ሕጂ ድሕሪኡ ዘሎ። ትሪእዎ ኣለኹም? እዚ ሕውነታዊ ፍቕሪ እዚ ቅብኣት እዩ። ቅብኣት እዩ። ካበይ ይጅምር? ካብቲ ርእሲ። ናበይ ገጹ ቢሉ ወርድ? ናብ ጭሕሚ። ሽዑ ናበይ ይኸይድ? ናብ ኩሉ ኣካል። ርእስና መን እዩ? ካብኡ እዩ ዝጅምር እቲ ቅብኣት። ሃሌሉያ። ናበይ ይወርድ? ናባና። ሃሌሉያ። ካባና ኸ? ኣብ ሓድሕድና። ክብሪ ንእግዚኣብሔር ኣምላኽ ይኹን። ድሕሪኡ ኸ? ናብ ኩሉ ምድሪ። እዚ ሕውነት እዚ፣ እዚ ፍቕሪ እዚ ቅብኣት እዩ። ቅብኣት እዩ። ሽዑ እንታይ ይገብር? ትሪእዎ ዘለኹም? እግዚኣብሔር ኣብኣ፣ ኣበይ? ኣብታ እቶም ብፍቕሪ ክርስቶስ ዝሓብሩ ኣሕዋት ዝነብሩላ ቤት እንታይ ኣዚዙ እዩ? በረኸትን ጠልን፣ ጠልን በረኸትን ይስሕብ እዩ። ቀደም ኣብ ጂኦግራፊ ክምህሩና እንከለዉ ሲ ኣግራብ ዕሙር እንተልዩ ሲ ጠሊ ስሕብ እዩ ገለ ብሉና ነይሮም። ማይ ይዘንብ። ገረብ እንድሕር ደኣ ማይ ክስሕብ ዝኽእል ኮይኑ ሲ ፍቕርና በረኸት ኣምላኽ ይስሕብ እዩ። ኣይትጠራጠርዎ እዚ ነገር እዚ፣ ብሓቂ ብለኩም ኣለኹ። ኣብታ ቤት እቲኣ፣ ኣብታ ብፍቕሪ ዝነብሩ ኣሕዋት ዘለውዋ ቤት እንታይ ይስሕብ? እንታይ ኣዚዙ እግዚኣብሔር? እዚ በረኸት እዚ ኣይንተሓሰሞ። ናህና እዩ፣ ናህና እዩ። እንተ ደይ ተፋቒርና፣ ብሕውነት እንተ ደይ ተኣሳሲርና ግና ኣይመጽእን እዩ። ኣይመጽእን። በረኸትካ ስለ ደለይ፣ ከምቲ ግበረለይ፣ ከምቲ ግበረለይ ስለ ዝበለ ኣይመጽእን እዩ። እግዚኣብሔር has given you everything። ኩሉ ሂቡካ እዩ። ኩሉ ሂቡና እዩ። ግበርዎ እሞ ይብለና ዘሎ። እዚ እዚ ስለ ዘይኣኽለካ ሲ ከም ዘርጊሕካ ኢኻ፣ ማልያኻ ጌርካ ኢኻ ክትቅበል ሕጂ። ንፋቐር ምኽንያት ስለምንታይ? በረኸቱ ክቕበል ምእንቲ። ሓወይ ስለ ዝኾነ። እቲ ምእንቱ ዝፈሰሰ ደም ሲ እቲ ምእንታይ ዝፈሰሰ ደም እዩ። ካልእ ፍልልይ የብልናን። ንዕኡ ደም ገለ ንዓይ ገለ ኣይኮነን ፈሲሱ። ሓደ ህይወት እዩ ተኸፊሉልና። You know? ስለዚ ንፋቐር፣ ንፋቐር ዶ? ብሓቂ ናይ ልቡ ነገር እንተ ናይ ብሓቂ እግዚኣብሔር ኣብ ልበይ ነገር ተዛሪቡኒ ኣሎ፣ ዝስምዓኒ ነገር ኢሉኒ ኣሎ፣ ደሪኹኒ ኣሎ፣ ቀስቂሱኒ ኣሎ እንድሕር ትብሉ ኣለኹም ኮንኩም እንደገና እሞ ነቲ ሰላም ኢልኩሞ ዶ ይትፈልጡ፣ ኣቋጺርኩሞ ዶ ይትፈልጡ፣ ደሓን ሰላም ካብ ምባል ኤክስኪዩዝ ምፍጣር ይሕሸ፣ ሓፍዎ ዝነበርኩም ሰብ ኬድኩም